እምበኣር ግዜ ከይወስደልኩም ቅዱሳን ኣሕዋተይ፣ እግዚኣብሔር ይባርኽኩም። ግብሪ ሃዋርያት ምዕራፍ 2 ክነውፅእ ብዓብዪ ትሕትና እሓተኩም። ምዕራፍ 2 ግብሪ ሃዋርያት ሓኪም ሉቃስ ከም ዝፀሓፎ ክንርኢ ኢና። ንሕና ፕሮቴስታንት ስለ ዝኾንና፣ ዝለዓለ ስልጣን ከዓ መፅሓፍ ቅዱስ ስለ ዝኾነ፣ ነቲ ክብሪ ኩላትና ክንትንስእ ኢና። ግን ሕጊ ይኮነን፣ ኣጆኹም፣ ተደኺምኩም ናፃ። ካልኣይ ምዕራፍ መፅሓፍ ግብሪ ሃዋርያት ምስ ትንሳኤ እተሓሓዘ መልእኽቲ እዩ። ዘውፅአ ኣሜን ይበል። ግርም። ኣብ መበል 50 መዓልቲ ድማ ኩላቶም ሓቢሮም፣ ሳልሳይ ምዕራፍ ይቕሬታ ግበሩለይ፣ ካልኣይ ምዕራፍ ዝንብብ ዘለኹ ይቕሬታ ግበሩለይ። ጴጥሮስን ዮሃንስን ብ9ይቲ ሰዓት ብግዜ ጸሎት ናብ ቤት መቕደስ ብሓንሳእ ደየቡ። ካብ ከርሲ ኣዲኡ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቕደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጸጽባሕ ኣብታ ጽብቕቲ እትበሃል ደገ ቤት መቕደስ የቐምጥዎ ነበሩ። ንሱ ኸዓ ጴጥሮስን ዮሃንስን ናብ ቤት መቕደስ ክኣትዉ ከም ዝደለዩ ምስ ረኣዮም ክምጽውትሉ ለመኖም። ጴጥሮስ ምስ ዮሃንስ ኮይኑ ጠመቶ እሞ ናባና ጠምት በሎ። ንሱ ኸዓ ካባታቶም ገለ ዝረክብ መሲልዎ ተኲሩ ጠመቶም። ጴጥሮስ ከዓ ወርቅን ብሩርን የብለይን፣ እቲ ዘሎኒ ግና እህበካ። ብስም ኢየሱስ ክርስቶስ ናዝሬታዊ ተንስእ እሞ ኪድ በሎ። ብየማነይቲ ኢዱ ሒዙ ኸዓ ኣተንስኦ። ብኡ ብኡ እውን ኣእጋሩን ዓካር ዓካሪቱን ጸንዐ። ስር ኢሉ ኸዓ ደው በለ፣ ተዛወረ እውን። እናተዛወረን እናተሰራሰረን ንኣምላኽ እናኣመስገነን ከዓ ምሳታቶም ናብ ቤት መቕደስ ኣተወ። ኩሎም እቶም ህዝቢ ድማ ንሱ ክኸይድን ንኣምላኽ ከመስግንን ከሎ ረኣይዎ። እቲ ኣብታ ጽብቕቲ ደገ ቤት መቕደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለልዮምዎ፣ በቲ ኣብኡ ዝኾነ ነገር ብስምባድን ብምግራምን መልኡ። ኮፍ በሉ። ክብረት ይሃበለይ። ኣብዚ ዓንተወይ ፓስተር እኳ ኣፋሊጥዎም እዩ። ክልተ መኳንንቲ ኣለውና፣ ሓንቲ ፕሪንሰስ ከምኡ ድማ ፕሪንስ ኣብ ኤርትራ ንብሎም ኣለዉ። ፓስተር ኣስቻሎ ከምኡ ፍረ ህይወት ኣብ ኣዲስ ኣበባ ንህዝቢ ኣምላኽ ዘገልግሉ ዓበይቲ ናይ እግዚኣብሔር ሰባት እዮም። ልቦም ገፊሕ፣ ብሓቂ ንህዝቢ ኣምላኽ ድማ ዘዕረፉ እዮም ኣብ ኤርትራ፣ ኣብ ኣዲስ ኣበባ ማለት እዩ። ስደተኛ ህዝቢ እሳ ኣደ ንሱ ኣቦ ኮይኑ ዘዕረፉ ናይ እግዚኣብሔር ሰባት እዮም። ቅድሚኦም ኮንካ ምስባኽ ከም ዓሚ ድፍረት ኮይኑ ይስምዓኒ። ንምንታይ እዚኦም ብዓይነይ ኣትሊስት ሃዋርያት ናይ ክርስቶስ ስለ ዝኾኑ ማለት እዩ። እስከ ንኣምላኽ ስሊኦም ነመስግን። ኣምላኽ ይባረኽ። እግዚኣብሔር ይባርኽኩም። ናብ መልእኽተይ እምበኣር ክሓልፍ። ሓንቲ ሓፍትና ትጠንስ እሞ መዓልቲ ሕርሳ ይኣክል። ሕጂ ምስ ኣኸለ፣ ምስ ወለደት ነታ ህፃን ብዙሕ ፃዕሪ እውን ኣይነበራን። ነታ ህፃን ኣብ ኢዳ ይሕቑፍዋ። ኣይዳ ኣብ ምስ ሓቆፈታ እተን ሚድዋይቭስ፣ እንኳዕ ኣምላኽ እኳ ይብለኒ ወሪዱ እውን እንኳዕ ተናገፍኪ እዩ ገለ መለ ኩሉ ዘረባ ኮይኑ ኮንግራቹሌሽንስ ኢሎማ ማለት እዩ። እሳ እውን ተሓጒሳ። ሓጒሳ እንታ ቆልዓ ምስ ሃብኣ፣ ኩሉ ኣካላታ ምስ ደራረዘቶ ኣብ ኣእጋራ ኣከባቢ ጸገም ከም ዘሎ ተረዲዋ። ድሓር እውን ኣጸቢቓ ተኲራ ምስ ረኣየታ፣ ኣዒንታ እውን ከምቲ ዝግብኦ ከም ዘይኮነ ክተስተውዕል ጀሚራ። ብኣድራጋ ተሓጒሳ፣ ብኣድራጋ ድማ ጉህያ ማለት እዩ። እታ ቆልዓ ዶን ሲንድሮም ዝበሃል ነይርዋ ማለት እዩ። ሕጂ ናብ ጎይታ ከይዳ እያ። ገለ እዋናት ኣብ ህይወትና በቲ ሓደ ወገን ንሕጎስ፣ ደስ ይብለና፣ ግን ኣብ ዓለም ከዓ መላእክት ስለ ዘየለ ከዓ ንጉሂ። ገሊኹም ምናልባሽ እውን መብዛሕትኹም እንተ ደኣ ዓዲ ካናዳ ከይደ ጥራሕ ኣብቲ ኤርፖርት ብጻሕ እምበር፣ በቃ ካናዳ ማለት በቃ ሽግረይ ተናጊፈ፣ በቃ ካብ ስእነትን ካብ ጥሜትን ተናጊፈ፣ ክዳውንተይ ቀያይረ ልክዕ ከምቶም ጸዓዱ ክኸውን እየ ዶስ ኣይበልኩምን ኢኹም? ኣነ ጥራሕ እየ ማለት እዩ። ግን ካናዳ እውን ሓንቲ ክፍል ናይ ዓለም ስለ ዝኾነት ናይ ገዛእ ርእሳ ጸገም ኣለዋ። ናይቲ ሽግር ሽም እዩ ዝቕየር እምበር ጸገም ጸገም እዩ። እዚኣ ኣደ እዚ ቆልዓ እዚ ምስ ጠነሰት ተሓጒሳ ኣላ። ምስ ወለደት ድማ ኣዝያ ተሓጒሳ ኣላ። ብህይወታ ምሕራሳ እውን ካልእ ሓጎሳ እዩ። ከምዛ ዝበልኩም ሓብትና ኣብ ላንደን ዘላ ግን የእዳዋ ነእጋሩ ምስ ረምሰሰት ግን ኣብ ልባ ሓደ ዝሑል ነገር ፈሲስዋ ኣሎ። ምናልባሽ መሓዙታ ዕልልታ ገይረን ኣለዋ። ጎረባቤታ ኣዝየን ተሓጒሰን፣ ሰብኣያ እውን ኣዝዩ ተሓጒሱ። ንምንታይ? ወዲ ስለ ዝተወልደሉ፣ ሽሙ ዝጸረሉ ማለት እዩ። ሰብ ነፍሲ ወከፍና ምልክታት ኣሎ ኣብ ህይወት ዝወሃበና። ነቲ ምልክታት ርኢና ድማ ከምዚ ክኸውን እየ፣ ከምዚ ኸዓ ክፍጠር እዩ፣ እዚ ኸዓ ክኸውን እየ ኢልና እተነብናዮ ትንቢታት ኣሎ። ንኣብነት ኣቦና ያዕቆብ ነቲ ክዳን ወዱ ምስ ኣምጽሉ ኢዱ ምስ ሓዞ፣ እቲ ሽታ ናይ ወዱ ሽታ እዩ። እቲ ሕብሪ እውን ንሳ እያ ባዕሉ እዩ ገዚእዋ። ምንም ጥርጥር የብሉን። ዘረባ ናቶም ከኣ ኣሎ፣ እዚ ናይ ወድኻ እንተኾነ ረኣዮ ምስ በልዎ፣ ብምሉኡ እቲ ነገርን ዮሴፍ ከኣ የለን ኣብቲ ከባቢ። ስለዚ ብምሉኡ እቲ ነገር እንታይ ኢልዎ? ወድኻ ሞይቱ እዩ ዝብል ድምፅታት ኣብ እዝኑ ኣቃጭልዎ። የምስል እዩ ኸዓ። እቶም ደቁ ዘይጥዑያት ጥራሕ ዘይኮኑስ ብጣዕሚ እንታይ እሞ ሽሙ ንእሰኒ፣ ክሓዝን ከሎስ ንሶም ከዓ ኮፍ ኢሎም ምስኡ ሓዝኑ። ዘገርሙ ቤት እዮም እቶም ገዛእቲ እዮም። ዝኾነ ገለ እዋናት ነገራት ሓቂ እኳ ተኾነ ኣብ ህይወትኩም ትርእይዎ፣ ተረምስስዎ፣ ትሰምዕዎ፣ ግን ልዕሊኡ ከዓ ካልእ ሓቂ ከም ዘሎ ኣይትረስዑ። ክርስቶስ ሞይቱ ክቕበር ከሎ እውን ሪኦሞ እዮም። ዮሃንስ ሪእዎ፣ ማርያም ኣዲኡ ሪኣቶ፣ እቲ ሓንቲ ማርያም እውን ሪኣቶ፣ ተቐቢሩን ማሕተም ተገቢሩሉን እዩ። ማሕተም ምስ ተገብረሉ ኣብ ልቦም ድማ ካልእ ማሕተም ተሓቲሙ ኣሎ። እሱ ድማ ቀቢጾም ማለት እዩ። እቲ ኣገዳሲ ሕቶ ሰማይ እንታይ ይብል ኣሎ እዩ። ኣምላኽሲ ብዛዕባ እዚ ነገር እዚ እንታይ ኮን ይብል ኣሎ ኢልካ ክትሰምዕ ዓቢ መንፈሳውነት ይጠልብ። ኣንጻር እቲ ትሰምዖ፣ ኣንጻር እቲ ትርእዮ፣ ኣንጻር እቲ ኣብ ልብኻ ዝስማዓካ፣ ኣብዛ ጸላም መጽሓፍ ውሽጢ ድማ ካልእ ዝብል ቃል ስለ ዘሎ ንዕኡ ክተስተውዕለሉ ኣዚኻ ኢኻ ትጽገም። ደርፊ እቶም ጨካናት ይደምቕ፣ ደርፊ እቶም ሓያላት ይደምቕ። ዲያብሎስን ናቱ ጭፍራን ድማ ዝጭድርዎ ምጭዳራት ኣብ ህይወትካ ስለ ዘሎ፣ ብሓጺሩ ንስኻ እውን ኣብቲ ናቶም ሳዕስዒት ኣቲኻ ትስዕስዕ ኢኻ ማለት እዩ። ተወዲኡ ትብል። ንድምፂ ኣምላኽ ንኽትሰምዖ ትሽገር ኢኻ። እንሽገረሉ ምኽንያት ኣብ ደገና ዘሎ ጫውጫው ይበዝሕ፣ ይደምቕ፣ ሕብሩ ይደምቕ፣ ታሪኽ ይምስክር፣ ዶክተር ይምስክር፣ ጠበቓ ይምስክር፣ ሽማግለ ይምስክር፣ ዓለም ኩሉ ይምስክር፣ ተስፋኻ ከም ዝተጸንቀቐ፣ ናይ መወዳእታኻ ከም ዝበጽሐ፣ ዋላ ሓንቲ ከም ዘይብልካ፣ ትስፉውነትካ ኣብ መቓብር ከም ዝኣተወ ገለ እዋናት ይንገረካ። ሽዑ ተማዕዱ እሞ፣ ምስ ኣማዕደኻ ዝረኣየካ ብርሃናት የልቦን። ዝረኣየካ ምልኣታት የልቦን። እዚኣ ኣዲኡ ነዚ ሰብኣይ እዚ ምስ ረኣየቶን ምስ ኣስተውዓለትን፣ ወደይ ኩዕሶ ኣይክጻወትን እዩ። ወደይ ሰሪሑ እውን ኣይክኣቱን እዩ። ልዕሊ ኩሉ ጸርፊ ናይ ጎረባብቲ መሊኡ እዩ። ተደኣ ቡን ሰትዩ ነይሮም ኣይሁዳውያን ሽዑ መስተይ ቡን መዕለሊ ኮይና ኣላ ማለት እዩ። ሰይቲ እከለ እኮ ወሊዳ፣ እዎ ወሊዳ። ግን ዘገርመኪ እዩ ኸዓ ብላሽ። እቲ ወዳሲ ሓንካስ ኢሎም፣ ብሽም ኢየሱስ ዝገበረቶ ሓጢኣት ከሎ ኣለዎ። ኣምላኽ እኮ እዩ ርኢኺ፣ ገለስ በዲሎም ኣለዉ። ርጉም ቆልዓ። ሰባት ብጣዕሚ እዮም ዝዛረቡ። ካብ ኣዕሩኽ እዮብ ጀሚርካ ማለት እዩ። ዋላ ሓደ ከዓ ኣብ እስራኤል ምናልባሽ ናይዚ ቆልዓ እዚ ኣእጋሩ ምልማስ ማለት ኣምላኽ ሓደ እዋንሲ ብምኽንያት ናይዚ ምሕንካስ እዝን ምፍዋሱንሲ 5000 ሰብ ናብ ጎይታ ክመጽኦም ኢሉ ዝንበ የለን። ንቡር ኣይኮነን። እግዚኣብሔር ኣዒንትኻ እንድሕር ዘይከፊትዎ ምስ በዓልኒ ዘካርያስ ኮንካ ከመይ ኢሉ ክኸውን ይኽእል ኢኻ? ምናልባሽ ምስ ሳራ ኮንካ እውን ትኸውን። ናተይ ነገር እኮ ደሓን ናይ ሙንሽሙ ደኣ እምበር ናተይ ሲልካ ስሒቕካ ፍሽኽ ኢልካ ከድካ ትኸውን። ወይ ድማ እዚ ሰብኣይ ሓፂር ሰብኣይ እንታይ እዩ ዝብል ዘሎ? ናተይ ተቐቢሩ ማሕተም ተገይሩሉስ ተወዲኡስ እዚ ተወዲኡ ኢልካዮ። ኣይተወደአን። ክሳዕ ኣምላኽ ተወዲኡ ዘይበለ። ናይ ኣምላኽ ቃል እዩ ኣገዳሲ። ሰማይ እንታይ ይእውጅ ኣሎ እዩ ትሕቶ። እግዚኣብሔር ምኽሩስ እንታይ እዩ ኢኻ ትብል እምበር ንኹነታትካ ብምርኣይ መፅሓፍ ኣይትፅሓፍ። ንኹነታትካ ብምርኣይ ልቕሶ ኣይተልቅስ። ንኹነታትካ ብምርኣይ ናተይ ነገር ተወዲኡስ ኣይትበል። መጻኢኻ ብሩህ፣ ፀሓይካ ብርቕቲ፣ እስኻ ብሩኽ፣ ማህፀንክ ብሩኽ፣ ጉልበትካ ብሩኽ፣ ደቅኻ ብሩኻት፣ እስኻ ብሩኽ፣ ኣእምሮኻ ብሩኽ፣ ዘረባኻ ብሩኽ፣ ከምኡ ኢኻ ብሩኽ። ቅድሚ ኣምላኽ ኣድልዎ ዝበሃል የልቦን። ብመስቀሉ ዝተዓደግካ ስለ ዝኾንካ መጻኢኻ ትስፉን ሓያልን ብሩህን እዩ። መጀመርታኻ እኳ ንእሽተይ እንተኾነ መጻኢኻ ግን ኣዝዩ ዕዙዝ እዩ። ንምንታይ እቲ ዕዙዝ ጎይታኻ ንገዛእ ቅልጽሙ ኣሚኑ ዝዓደገካን ብደሙ ድማ ዘጥረየካን ኣብ የማን ኣቡ ድማ ዘቐመጠካን ኣምላኽ ስለ ዝተዛረበ፣ እቲ ኣልፋ ስለ ዝተዛረበ፣ ኦሜጋ ክሳዕ ዝዛረብ ከምኡ እዩ ክኸውን። Praise God። ሓንካስ ስለ ዝኾነ ለማና እዩ ኢሎም ወዲኦም እዮም። ንሕና ግን ከምኡ ይኮን። ኣሜን። ካልኣይ ሰብኣይ እዚ ተፀዋራይ እዩ። ፀፅ ይፀርዎ ኩሉ ግዜ ይስከምዎ። ሞባይል ተደኣ ነይረን ኣብ ዘበን እዚ ምሸት ይድውል ማለት እዩ። እከለ ተኸስተ ክኸውን ሽሙ ዓርኩ ተኸስተ በል እስኻ ኢኻ ፅባሕ ትስከመኒ ይብሎ። እሱ ኸዓ እዚ ተካል ሓንካስ ሰብኣይ ሕጂ ኸዓ ክንስከሙ እዩ። እንታይ ይበሃል እዚ? እንታይ ይበሃል እዚ? ወይ ገሬ ናብ ገሬ፣ ገሬ እስኻ ኢኻ መን ሽሙ ኣቢኒ እስኻ ኢኻ ትስከመኒ ምሸት ምሸት። ሰብ ኩሉ ኸዓ ኣፉ እናመጠጠ እዩ ዝርኢ። ወይ ክፉእ ክፉእ ትርኢት ሰብኣይ እዚ እንታይ ይበሃል እስኪ? እንታይ ይበሃል? ዝርእይዎ ኩሉ ይድንግጸሉ፣ ዝርእዮ ኩሉ ይምክሓሉ፣ ዝርእዮ ኩሉ ይተኽበሉ። ዋላ ሓደ ምስኡ ዝዕልል የለን፣ ምኽሪ እውን ዝመክር እውን የለን። ብሓሳቦም ብኣምላኽ ዝተረስዐ ተፈጥሮ እውን ዝበደሎ ስለ ዝኾነ ተባሂሉ ካብቶም ጓሓፍ ዓለም እዩ ማለት እዩ። ሰባት ንናይ ገዛእ ርእሶም ሚዛን ይህቡና እዮም። ንዮሴፍ ምስ ረኣይዎ እቶም ኣሕዋቱ ይሁዳ እውን ኢሉ፣ ንሽጦ ኢሉ፣ በቃ ንሽጦ፣ ንሽጦ። እንታይ ደሞ ኸዓ ክንረብሕ ኢና፣ ቢዝነስ ንግበር ኢሉ። ይሁዳውያን ከዓ ሰብ ቢዝነስ እዮም፣ ትፈልጥዎም ኢኹም፣ ምሻጥ ፈትዉ። እቲ መኽሱ እውን ከምኡ እዩ ገይሩ፣ ብ30 ቅርሺ ናቱ እኮ 10 ወሲኹላ። እሞ ክንደይ ንሽጦ ተባሃሉስ ዋጋ ዕዳጋ ከማን ኣይገበሩን። ብ20። ሕጂ ሓደ መፅሓፍ ክፍትሽ ከለኹ ብ20 ሲቃል ብሩር ወይ ዶላር ንበሎ ድሓን ማለት እቲ ዝተሓተን ጋሩ ዝለመሰን ዋጋ ዘይብሉ ባርያን ዝሽየጠሉ ዋጋ ኢሎምኹ። ወይ ጉድ! እንታይ እዮም ዝብልዎ ዘለዉ? ዮሴፍ እስኻ ዋጋኻ 20 ዶላር እየን። እዛ ዓለም ትበካ ዋጋ ኣሎ። ኣምላኽ ዝበካ ዋጋ ኸኣ ኣሎ። ምስሉ ስለ ዝጾርካ ንዓኻ ዝበካ ዋጋ ኣሎ። ዓለም እንተትሽየጥ እኳ ክንዳኻ ኣይተምጽእን። ብኽቡር ደም ኢየሱስ ክርስቶስ ዝተዓደግካ ኢኻ። ብደሙ ዝተበጀወካ ስለ ዝኾነ ኣብ ክንዳኻ ኣህዛብ የሕልፍ፣ ኣብ ክንዳኻ ኸዓ ህዝብታት የሕልፍ። ዋጋ ኣለካ። ይድንግጽሉ። ስሪኡ ቀዳዲ፣ ክዳኑ እውን ከም ገለ እዩ። ዕባራ እዩ ኸዓ። በሊዑ እውን ጸጊቡ ይፈልጥን እዩ። ኣድራሽኡ ኸዓ ፍሉጥ እዩ። እግዚኣብሔር ክንጽወር ዘይኮነስ ክንጸውር እዩ ዝደልየና። ክርስትያን ምስ ኮንካ ተጸዋራይ ዝነበርካስ ጸዋራይ ኢኻ ትኸውን። ካልኦት ዘይስክምዎ ሓይሊ ንስኻ ተሰኪምካዮ ትኸይድ። ነፍሲ ወከፍኩም ትማሊ እውን ነግሮም ነይረ። ሓደ ነቢ ሓውና መጺኡ እሞ ክንበ ከሎ ኣብቲ ቸርችና፣ እሳት ዝኾነ ነቢ እንታይ ኢሉ፣ "እዚ ቸርች ያላችሁ ሶስት ሴቶች በጣም በትልቅ ችግር ያላችሁ" ኢሉ። ስሓቕ መሊኡ። ምናልባሽ ኣብ ናይ ኢትዮጵያውያን ቸርች ሓቂ ክኸውን ይኽእል ኢለ ኣነ። ኣብ ናይ ኤርትራውያን ግን 300 ሰብ ተሎ 3000 ሽግር እዩ ዘሎ። ኣነ ክመኽረካ ኢለ። እዛ ኩላ ህዝቢ በዚ ሊብያ ትጸውር፣ በዚ ሱዳን ትጸውር፣ በዚ ጅቡቲ ትጸውር፣ በዚ ገለ ትጸውር። እንታይ ዘይጸውር ህዝብና? በዚ ቆልዑ ጸውር፣ በዚ ናይ ካናዳ ቋንቋ ጸውር። ክንደይ ነገር እዩ ዘሎ። ጸዋራይ ኢኻ ትኸውን። እናተሰከሙ ድማ ይወስድዎ። ሳላ ክርስቶስ የሱስ ብሩኻት ኣሕዋተይ ንሕና፣ ሳላ እቲ ኣብ መስቀል ዝገበሮ ዓቢ ግብሪ፣ እቲ ናይ ትንሳኤ መንፈስ ኣባና ኣትዩ ስለ ዘሎ፣ እቲ ሓይሊ መንፈሱ ኩሉ እዋን ልዕሊ ኩሉን ኣብ ልዕሊ ኩሉን ክንከውን ዘግበረና ሓይሊ እዩ። ኣዒንቲ ልብኹም በሪሁ፣ ተስፋ ጽውዑ እንታይ ምዃኑ፣ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጥዎ እጽልየልኩም ኣለኹ። ኣምላኽ ንክርስቶስ ካብ ሙታት ኣተንሲኡ ኣብታ ትመጽእኑ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ዝስመ ዘበለ ስምን ምስ ረኣሶ፣ ነቲ ሕልፊ ዘለዎ ዓቢ ሓይሊ ኣባና ንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም ክትምከርዎ እጽልየልኩም ኣለኹ። ኣሜን። ናይ ትንሳኤ ሓይሊ ናብ ውሽጥና ምስ ኣተወ እምበኣር፣ እዚ ናይ ትንሳኤ ሓይሊ ንሞት ዝቐትል ጥራሕ ዘይኮነስ፣ ንሽግራት ተጻዊሩ ኣብ ልዕሊኡ ድማ ዝንየት ሓይሊ እግዚኣብሔር ኣብ ቅዱሳን ኣንቢሩ ኣሎ። ክብሪ ንየሱስ ይኹን። ሳልሳይ፣ ሰብኣይ እዚ ቦትኡ ሓንቲ ቦታ እያ። ኣድራሽኡ ፍሉጥ፣ ምንም ዘይትጠራጠረሉ እዩ። ከም ሓወልቲ ኣብ ሓንቲ ቦታ እዩ ኮፍ ዝብል። ክርስትና ብመሰረቱ ሙቭመንት እዩ፣ ምንቅስቃስ እዩ። ክርስትና ብመሰረቱ ካብዝን ናብትን እትንቀሳቐሰሉ ዓለም እዩ። ክርስትና ማለት ንኹሉ እናኣረምሰስካን እናረገጽካን እትጓዓዘሉ መንገዲ እዩ። ክርስትና ማለት ኣብ ሓደ ቦታ ክትረግእ ኣየግብረካን እዩ ይብል ጳውሎስ። ከምዚ እዩ ክብል ተዛሪቡ ኣሎ። ካብ ክብሪ ናብ ክብሪ ኢሉና ኣሎ። ካብ ሓደ ምልኣተ ህልውና ናይ ክርስቶስ ናብቲ ዝበለጸ ንሰጋገር ኣለና ኢሉ። ክርስትና ማለት ምስግጋር፣ ነቲ ናይ ድሕረይ ዘሎ እናረሳዕኩ ናብቲ ዓስቢ ዓወት፣ ናብቲ ምልኣት ህልውና ናይ ኣምላኽ ናብኡ ገጸይ እመጣጠር ኣለኹ ኢሉ። ክርስትና ማለት እትጎየሉን እትንቀሳቐሰሉን ዓውዲ እዩ። ስቴሽነሪ፣ ኣብ ሓደ ቦታ ፍሉጥ እዩ ሰብ። መንፈስ ቅዱስ እቲ ዝዓበየ በደል ክንብድሎ ንኽእል ንሕና ኣብታ ዘለናያ ጠጠው ምባል፣ ዘይምጽማዕ፣ ዘይምድላይ፣ ዘይምምናይ፣ ሃረር ዘይምባል፣ ዘይምህንጣይ ኣብ መንግስቲ ኣምላኽ ብጣዕሚ ሓደገኛ ነገር እዩ። ድስካለ ይበሃል። ንድስክል ኣይግባኣናን እዩ። ናይ ትማሊ ኣብ ዓዲ ከለና፣ ኣብ ሱዳን ዝነበርኩም ወይ ጅቡቲ ዝነበርኩም ወይ ሰሃራ ዝነበርኩም ተመክሮ ንእምነት ይድግፈካ እምበር፣ ሎሚ ሓድሽ ነገር ኣብ ህይወትካ ክትሙከር ኣለካ። ኩሉ እዋን፣ ኣብ ኩሉ ኣጋጣሚ ከም ዘይበጻሕካዮ ክትእመን ይግባኣካ። ኩሉ እዋን ንክርስቶስ ሕጂ እውን ክፈልጦ እደሊ ኣለኹ ክትብል ይግባኣካ። ኢሉ ንዕኡን ሓይሊ ትንሳኤኡን ሕብረት መከራኡን ክፈልጥ እደሊ ኣለኹ፣ እጽዕት ኣለኹ ኢሉ። ከሕፍረና እንዲ ተፈጢሩ ጳውሎስ መቸም። ንዓና ከሕፍር ተፈጢሩ እኮ። ኣብ ሱዳን ሓደ መዓልቲ ራሲነዮም ኣነ ኸዓ መቸም ካብ ጳውሎስ ከማን እንበልጽ ከማን ኮይንና ኣለና፣ ለንቅነ ከማን በሊጽና ኣለና ኢሎም። ኣነ ኣለኹ ኸዓ፣ ኣነ ኣለኹ ኸዓ ኢሉ። ወይ እግዚኣብሔር ምሕረት ግበረልካ። ወይ ጉድ። ጳውሎስ እየ። ሓቂ ኣራሲነ ይመስለና ኣነ። ሰባት ኣየራስኑኻ ብራደር። ክፈልጥ እደሊ ኣለኹ። ኣጸቢቐ ናብቲ ውሽጢ ክኣቱ ደሊ ኣለኹ። ሙሴ እንታይ እዩ ድላይካ ተባሂሉ። እስራኤል እንታይ እዩ ድላይኩም ምስ ተባህሉ፣ ቀዳማይ ነገር ኢሎም፣ ማና ከይትጎድል፣ ንግሆ ንግሆ ማና ከይትጎድል። ካልኣይ ከ፣ ንሰትዮ ማይ ከዓ ከይተጉድሉልና። ካልእ ኸ፣ በቃ ውሑሳት ግበሩና። እሞ ነቲ ባሕሪ ኤርትራ ዝኸፈለ፣ ኖ፣ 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 እሱ ሙሴ ባዕሉ ጽሮ፣ ንሕና ኣይገድሽና። እሱ ግና ገጽካ ክርኢ ይደሊ ኣለኹ። ተንቀሳቐስ። መንፈሳውነትን ጸዓትን ወስኽ። ኣይትዕገብ። ድለ፣ ጹም፣ ጸሊ፣ ገጽ እግዚኣብሔር ድለ፣ መጽሓፍ ቅዱስ ፈትሽ፣ ንኣምላኽ ድለዮ፣ ድለዮ ኣጸቢቕካ ካብ መጠን ንላዕሊ። ሓደ ተዛራባይ ሰብኣይ ከምዚ ኢሉ፣ ኣብ መንጎኻን ኣብ መንጎ ምንቕቓሕካን ከልኪሉካ ዘሎ ኮቦርታኻ እዩ ኢሉ። ኣይርዳእኩም እንዲ ኮይኑ ዋላ ብምንታይ ደ ክዛረብ ኣምሓርኛ? ኢልና ኣለና በሉ። ተንቀሳቐስ ኢሉ። ድለዮ። መግደላዊት እንታይ ትደሊ ኣለኺ? እስኻ እንታይ ትደሊ ኣለኻ? ወደይ ክፍወሰለይ። እስኻ ኸ? ጓለይ ክትንስኣለይ። እስኻ ኸ? ጠሚና። እስኻ ኸ? ኣጋንንቲ የሳቕዩኒ ኣሎ። ሒደት ሰባት ከም እኒ መግደላዊት ግን ንዓኻ ኢና ንደሊ። ንዓኻ ኢና ንደሊ። ዕሽነት እዩ ደድሕሪ ነገር፣ ደድሕሪ በረኸት ምኻድ። ለባም ሰብ ደድሕሪ መን እዩ ዝኸይድ? ደድሕሪ ክርስቶስ። ጽባቄኻ ክሪኦ ደሊ ኣለኹ። የዒንተይ ክኽፈታ ደሊ ኣለኹ። ምልኣትካ ክፈልጦ ደሊ ኣለኹ። ሓይሊ ትንሳኤ ኣብ ህይወተይ ክምኮሮ ደሊ ኣለኹ። ክብርኻ እደሊ ኣለኹ ክትብል ይግባእ። ራብዓይ ሰብኣይ እዚ ሓንቲ እያ ቋንቁ። መቸም ለማናይ ትፈልጡ ኢኹም፣ ብዙሕ ኣይኮነን ዝዛረብ። ቀደም ድዕ ለማኖ ኣለዉ ድዮም የለውን ኣብ ኣስመራ ይፈልጥኒ፣ ግን ቀደም ክመፁ ከለዉ ለማኖ ንፈልጦም ኢና። ዓይነት ለማናይ ዝጥቀሙ ቃላት ኣሎ፣ እቲ ሓደ ከዓ ብድምፆም ንፈልጦም ኢና ማለት እዩ። ግን ቋንቋኦም ውሱን እዩ፣ ብጣዕሚ ውሱን እዩ፣ ውሱን እዩ። ኣብቲ መንፈሳዊ ዓለም ምስ ኣተኻ ዋላ ቋንቋኻ ክመሓየሽ ዝግብኦ። ንኣብነት ናተይ ጸሎት ሓደ መልኣኽ ሓደ መዓልቲ ርእዩኒ፣ መልኣኽቲ ኢልኩም ኢኹም ተነቕሑ፣ ስለዚ ኢኹም ዝብሉ ዘለኹም። ሓደ መልኣኽሲ ነጊሩኒ ኢለ እዮም ኣብ ኣዲስ ኣበባ ሓደ ቦታ፣ ኣብ ቸርችኹም ኣይኮነን። ሓደ መልኣኽ ኣርእዩኒ ተበልኩም ኩሎም እዝኖም እንታይ ኢለካ ኢሉ። በሉ ሕጂ ከዓ ከምኡ ክንብል እንታይ ደኣ እሞ። እቲ ጸሎትካስ ኢሉኒ ኩሉ ግዜስ ክስታይ ይበዝሖ ኮይኑ፣ እንታይ ደኣ በዝሖ ኸ ኢለ ኣነ። ኦ እግዚኣብሔር ባርኸኒ፣ ሕጂ ድማ ሓልወኒ፣ ደቀይ ድማ ባርኮም፣ ሰበይተይ ከዓ ባርካ፣ ማኪናና ከዓ ከምዘይትስበር ግበራ። I don't know እንታይ ክምፅል ይፈልጥ። ገና ቋንቋ ኣይተላመድናን ዘለና። ቋንቋና ናይ ቆልዓ ቋንቋ እዩ። ሃበኒ ጥራሕ እዩ ኩሉ ግዜ። ግበረለይ። ኣነ ዝገርመኒ ካናዳ መፂኹም ከዓ ትልምኑ እንተለኹም ሲ እንታይ ኢኹም ክትኮኑ ማለት ሲ። ሕጂ ከዓ ብዛዕባ ምጥሓስ እምበር ስበኽ ኢላትና ሓንቲ ኣብ ካናዳ ድዩ ገለ። ስምዒ እንዶ፣ ካብ ሱዳን ኣጥሒስናኩም ሕጂ ከዓ ናበይ ኢኹም ክትጥሕሱ? ኖርዝ ፖል ዋላ ናበይ? ጥሒስኩም ዝመፂኹም። ስብከተይ ክተጥፍኡለ ኢኹም መቸም። እቲ ቋንቋ ሲ ክመሓየሽ ይግባእ እዩ። ሓንቲ መዓልቲ ጥራሕ ጳውሎስ ኢሉ መቐውሕ ይዘክሩ ኢሉ። ሓንቲ እንታይ ይብል? ብዛዕባኦም ይጽሊ በቃ። ዝጽልዮ ጸሎት ከ ፋንታስቲክ ጥራሕ ዘይኮነስ፣ እቲ ዝለዓለ መግለጺ፣ እቲ ዝለዓለ ልዑል ዝኾነ ዘረባታት ብዛዕባኦም ይጽሊ። ንምንታይ? ገዛእ ርእሱ ረሲዑ። እታ መንግስትና ከዓ ፓራዶክሲካል መንግስቲ እያ። እዛ ናትና መንግስቲ ፓራዶክስ እያ። በቃ እንድሕር ደኣ ቅድሚት ተሰሪዕኻ ድሕሪት ትኸውን። ገርም መንግስቲ እኳ እዩ። እንድሕር ደኣ ብህይወት ክነብር ኢልካ ትመውት። እንድሕር ደኣ ሞትካ ከዓ ህያው ትኸውን። ኣነ ናተይ መጽሓፍ ቅዱስ እዚ ናትኩም እውን ከምኡ እዩ። ከምኡ እዩ። እንተ ደኣ ሰብ ብዛዕባ ርእሱ ዝሓስብ ኮይኑ ይመውት፣ ድሕሪ ኩሉ ኸውን። እንተ ደኣ ሰብ ብዛዕባ ገዛእ ርእሱ ረሲዑ ብዛዕባ ካልኦት ነቢሩ ከዓ ብህይወት ይነብርን ቀዳማይ ይኸውንን። ራብዓይ ሰብኣይ ዝጸገሙ ኩሉ ግዜ ጠመቴኡ የእጋር ሰብ ጥራሕ እዩ ዝርኢ። ዓቕሚ የብሉን ከምዚ ኢሉ ገጽ ሰብ ክርኢ። ኩሉ ግዜ ሳንደል እዩ ዝርኢ፣ ናይ ሰባት ሳእኒ እዩ ዝርኢ። ዓቕሚ የለን ገጽ ሰብ ክርኢ። መቸም ደሮና ዓይኑን ገጹን መቸም ተደፊኑ እዩ ምስክና። ቦኾኽታ መሊኡ እዩ እቲ ከባቢ። ሎሚ ሓንቲ ጓል ተዛራቢት እንድያ እንታይ ኢላትኒ፣ ወንጌላዊ ኩሉ ሰብ እኳ እዩ ዝርኢ፣ ከምኡ እባ ኣይትበል ኢላትኒ። ከመይ ማለት? እንታይ ከም ዝርኢ እምበር ኩሉ ሰብሲ ይርኢ ኢላትኒ። ዝግፍለጠኪ ሓቃ ዘይርኢ እኮ የለን ኣብ መንጎና። ኩሉ ሰብ ይርኢ እዩ። እንታይ ከም ዝርኢ እዩ እቲ ሕቶ እምበር ኩሉ ሰብ እዩ ዝርኢ። ዘኬዎስ ገንዘብ ምቑጻር ብዙሕ ይርኢ እዩ። እቲ ሰብ ክረኽቦ ዝግባእ ክብርታት ብምሉእ ርእይዎ እዩ። በቃ ኣብ ህይወቱ ዝዓበየ ቪላ ኣብቲ ዓዲ ናቱ እያ። ኩሉ ርእዩ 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 ክብርታት ርእዩ ግን ኣይዓገበን። እንታይ ኢሎሞ ገሊኦም ነገር ከምፅሉ፣ ሓደ የሱስ ዝበሃል ሰብኣይ ኣሎ፣ እሱ ከዓ ራባይ እዩ፣ እሱ እንድሕር ደኣ ርኢኻዮ ካልእ ሰብ ክትልወጥ ኢኻ ኢሎም። ክናገፍ ይኽእል እየ፣ እወ እሞ ክሪኦ ኣለኒ ኢሉ ብያሪኮ መፂኡ። ሽዑ የሱስ በቃ ብርቱዕ ሃረርታ ስለ ዝነበሮ እንዳጎየ ኣብ ሳግላ ሓኺሩ። ንዕኡ ምትንካፍ ኣይኮነን ደልዩ። ንሱ ገጽ እዚ ሰብኣይ እዚ እንድሕር ደኣ ርእየ ክልወጥ እየ ኢሉ። ኣብ ሳጉላ ሓኺሩ ሕጂ ገጽ የሱስ ክርኢ ክእልኒ፣ ርእሱ ጥራሕ እዩ ዝርእዮ እንተ ደኣ ከምዚ ኢልካ ማለት እዩ። ተጸጊሙ በቃ ሸጊራቶ። ሓጺር ስለ ዝኾነ ኣሸጊሮም እዮም ከምዚ ከይብል። እንታይ ደኣ ሓይሽ ኢሉ። የሱስ ግና ይብለኩም ጠጠው በለ፣ ኣንቃዕሪሩ ድማ ዘኬዎስ ገጽ የሱስ ርእዩ። ጰኒኤል ደይኮነን ሽምኩም፣ ጰኒኤል ደይኮነን ሽምኩም። ገጽ እግዚኣብሔር ንዓኻ ካብ ርኤኹስ ኣብ ምድሪ ዝደልዮ የብለይን። I am satisfied። ስምዖን ኢሉ፣ ሕጂ ንዓኻ ነዚ ካብ ርኤኹሲ ንባርያኻ ተፋንዎ ኢሉ። እንታይ ማለት እዩ? እቲ ዝለዓለ ራእይ ኣብ ምድሪ ነቲ ዕዙዝ ጎይታና ምርኣይ እዩ። ኣምላኽ ይመስገን። እግሪ ሰብ ዘይኮነ፣ ሙቭመንት ናይ ሰብ ዘይኮነ፣ ዝለዓለ ሕቶ ናይ ነፍሲ ወከፍ ኣብዚ ገዛ እዚ ዘሎ ንኣምላኽ ክትርእዮ እዩ። ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ፣ ሃብቲ ዝኽብሩ ኣብ ቅዱሳን እንታይ ከም ዝኾነ ክትፈልጡ እጽሊ ኣለኹ ኢሉ። እስከ ደድሕረይ በሉ፣ እግዚኣብሔር ኣዒንተይ ክፈቶ፣ ነቲ ንስኻ እትርእዮ መታን ክርኢ። ኣሜን። በቃ ሰብ ይዓግብ ንክርስቶስ ምስ ረኸበ። ጰኒኤል ትኾነሉ። ሓምሻይ ሰብኣይ እዚ ሽግሩ ናይ ገንዘብ ሽግር ኢሉ ወዲእዎ እዩ። ሓደ መልኣኽ ሕጂ ኸኣ ኣርእየኒ። ካልኦት ዓሌታት ኣብ ምድሪ ክውለዱ ከለዉ እንዳበኸዩ እዮም ዝውለዱ። ኤርትራዊ ግን ወጻኢ እናበለ እዩ ዝውለድ። I'm quite sure ኣብ ኤርትራ ሕጂ ሸያብ ሰብኣይ ተሓቲትኩሞ ንእሽተይ እንታይ እዩ ትብልዎ? ወጻኢ ዝወደይ፣ ወጻኢ። ወጻኢ ምኻድና ጽቡቕ እዩ መቸም፣ ሽግር የለን። ወጻኢ ግን ሽግር ኣይፈትሕን እዩ፣ ሽግር ይቕይር ደኣ እምበር። ሓቀይ ዶ? ሳናቲም ብምርካቡ፣ እዚአን ሳናቲም እንድሕር ደኣ ረኺቡ ዓጊቡ እዩ ገዝኡ ዝኸይድ። ኣይተዓሹ። እንጌራ የብልዖም እሞ ጎይታና እንጌራ ምስ በልዑሲ ምንም ዘይዝክሩ፣ ብሕልፊ ፊሽ በርገር ምስ በልዑሲ ምንም በቃ መንግስቲ ሰማያት ዝኣተዉ ኮይኑ ዝስምዖም ነይሮም ገሊኦም። ኣያሱ ዕሽነት እኮ እዩ። ሳናቲም ብዝቆለበ ቁፅሪ ኩሉ ግዋን ክንደይ ረኺብሎም እየ፣ ንድራር ዕለተይ እንኳዕ ረኸብኩ እናበለ እዩ ገዝኡ ዝኸይድ። ኣምላኽ ፓናዶል እናሃበ ቃንዛና ኣይፍውሶን እዩ። እንታይ ዘለኹ ሕማቕ ዶክተራት ምሽ ኣለዉ። ሕማቕ ዶክተር እንታይ ዝገብር? ንካንሰር ዝሓዞ ፓናዶል፣ ሕማም ረስኒ ዝሓዞ ፓናዶል፣ ንኩሉ ፓናዶል ዝህቦ። ኣምላኽ ተመሊስና ደጊምና ከምዘይንምለስ ገይሩ እዩ ዝፍውስ። ጽባሕ ኣድራሽኡ ከም ዝቕይር ኣግቢሮም እዮም ሰባት። ጽባሕ ኣብ ቦትኡ ከም ዘይርከብ ዘግብር ኢየሱስ። የህመም ማስታገሻ አይደለም፣ መሰረታዊ ውሽጣዊ፣ ካብዚ ውሽጥኻ ለውጢ፣ መለኮታዊ ለውጥን ኣተሓሳስባን ቋንቋን ገይሩ ሓፍ የብለካ። ብድሕሪኡ ንስኻ እቲ ፋንዳሜንታል ኮስችን ወይ ድማ ሕቶ ስለ ዝተፈትሓልካ ማዕረ ቅዱሳን ገይሩ ከመላልሰካ እዩ እግዚኣብሔር ዝደሊ። ጽባሕ ከዓ ተመሊስካ ክትልምን ኣይኩማን። ኣብ ሓደ ህያው ዝኾነ ሃዋሁ የእትወካ። ኣብ ከድካዮ ዘይትፈልጥ ቦታ ይወስደካ። ኣብቲ ኣብ ህይወትካ ሓሲብካዮ ዘይትፈልጥ መንፈሳዊ ተመክሮ ይህበካ እሞ ልብኻ ኣንታ የሱስ ከማኻስ የለን ትብል። Praise God። ሰብ ኣሎ ድዩ ኣብዚ ገዛ ዋላ በይነ ይጭድር ዘለኹ እንዳየ? ምዃን ሰሚዐ ኣለኹ። ክልቲኦም ፓስተራት ዝሓለፈ ሰሙን መፂኦም፣ ወንጌላዊ ሳምሶን ክመፅእ እዩ፣ ሓደ ሰብ ኣሜን ከይብል፣ ሓደ ሰብ ሃሌሉያ ከይብል ክንሪኦ ኢና ኢሎምኹም ድዮም ከምኡ ኮይኖም? ኣይበልኹ፣ ሓቂ ተዛረቡ። ኣሜን በሉ እምበር፣ ጴንጤ እኳ ኢና። ኣሜን በል፣ ሃሌሉያ በል፣ ክብሪ በል፣ ሱቕ ኣይትበል። እስከ ክንሪኦ ኢና ከይትብል። ሳናቲም ይቆፅር። ሳናቲም ይቆጽር። ኣምላኽ ከኣ ካልእ ክብሪ ክትቆጽር እዩ ዝደልየካ። ካልእ ቅድሚ ሕጂ ርኢኻዮ ዘይትፈልጥ ክብርታት ናይ እግዚኣብሔር ኣብ ህይወትካ ክትቆጽር ይደልየካ። ኣብ ሓደ ፍሉይ መንፈሳዊ ዓለም የእትወካ እሞ፣ እንተቆጸርካዮ፣ እንተቆጸርካዮስ ካብ ሑጻ ባሕሪ ይበዝሕ። ሻድሻይ፣ የእዳዉ ኩሉ ግዜ ተዘርጊሐን ምስ መንጠላ እየን፣ ምስ ወሰዳ እየን። ይቕበል ጥራሕ። ይቕበል፣ ይቕበል፣ ይቕበል። መቸም ኣነ ነጊረ ኣለኹ፣ ፓስተራት፣ ሽማግለታት እውን ተዛሪበ ኣለኹ። ንመንግስቲ ካናዳ ደብዳበ ጽሒፍኩም የቐንየልና፣ ኣብ 80ታት ቀሊብኩምና፣ ስርናይ እናለኣኽኩም ኢልኩም ደብዳበ ጽሓፍሎም። ፕሊስ በጃኻትኩም። ነቲ መንግስቲ ድዩ፣ ነቲ whoever is። ንምንታይ ቀሊቦምና እዮም ካናዳ? ኣምላኽ ባረኮም ዶ? ውለይ፣ ኣይተቐለብኩም እንዲኹም? ዋነስ በሊዐ እየ ስርናይ ሕጂ ዶ? ንሕና እኳ ስርናይ ጀካ ጣፍ ኣብ ገዛና ትብል ትኸውን፣ ንሕናስ በሊዕና ኢና። ካቶሊክ ኣብሊዖምና፣ ካናዳ ቀሊቦምና፣ ከኒሻ ኮቦርታ ሂቦምና፣ ኣብዚ በፂሕና ኣለና። ሙሉእ ወንጌል ጥራሕ ዘይትህብ ነይራ ኣስቼ። ኩሎም ግን ይቕልቡና ነይራ። ኣምላኽ ባርኮም። ወይ ጉድ። ኣምላኽ ባርኮ ሰብኣይ እዚ። እምበኣር ክርስትና እንታይ እዩ ዝገብር? ሃያብ እዩ ዝገብረካ። ክርስትና ብመሰረቱ ሃያብ ኢኻ ትኸውን። ኢድካ ክትዓጽፍ ኣይትኽእልን ኢኻ። ልግሲ ተፈጥሮኻ እዩ ዝኸውን። ናይ ግድን እዩ። በቃቕን ክርስትያንን ክትከውን ኣይትኽእልን ኢኻ። ወይ ኣይተረዳእካን ኣሎ። ባዕሉ እቲ ናይ መስቀል ስራሕ ኣይተረዳእካን ዘሎ። ኩሉ ግዜ ሃባ ዘይኮነስ ክትህብ ይግባእ። ገንዘብካ ትህብ፣ ግዜኻ ትህብ፣ ሰላምታ ትህብ፣ ኩሉ ግዜ ትህብ፣ ሓይልኻ ትህብ፣ ደቅኻ ትህብ። ከም ሃና ትህብ። ሕጂ ግን ኢሉ የእዳውካ ሳናቲም ዝጭብጣ ዝነበራ ሎማዓንቲ ግን ይብሎ ኣሎ ጴጥሮስ፣ ሎማዓንቲ ግና ንህያው ወዲ ኣምላኽ ብመንገዲ ጴጥሮስ ጌርካ ክትጭብጦ ኢኻ። ሃሌሉያ። ንወዲ ኣምላኽ ብወገን ጴጥሮስ ኮንካ የእዳውካ ሳንቲም ዘይኮነስ ናይ ትንሳኤ መንፈስ ክጭብጣ እዩ። ናይ ትንሳኤ መንፈስ ክጭብጣ እዩ ኢልዎ። መጀመርያ ጠመቲኡ ኣስተኻኺልሉ። መሬት መሬት እዩ ዝትንክፍ ዝነበረ ኢለኩም እኮ። ንክርስቶስ ምስ ረኸብካዮ ሕጂ ልብኻ፣ ሃረርታኻ፣ ቆላሕታኻ፣ ጠመቴኻ፣ ኣተኩሮኻ መንፈሳዊ እዩ፣ ሰማያዊ እዩ። ኣብዛ ምድሪ እዚኣ ጥራሕ ተስፋ ንገብር ነርና እንተንኸውንሲ ካብ ኩሉ ሰብ እነደንግጽ ምኾንና ነርና ኢሉ። ንሕና ግና ሃገርና ኣብ ሰማያት እያ፣ ካብኣ ኸዓ ንክርስቶስ መድሓኒ ንጽበ ኣለና። ንሱ ነቲ ናይ ውርደት ስጋና ነቲ ናቱ ስጋ ምእንቲ ክመስል ክልውጦ ኢሉ። ሃሌሉያ። እምበኣር ኣዒንቱ ለዊጠምሉ፣ ተኾሬኡ ለዊጠምሉ። ማሕበር ኣምላኽ ድማ ከምኡ እያ ትገብረካ። ኣረኣእያኻ ትቕይሮ፣ ጠመቴኻ ትቕይሮ። በቲ ድሕሪት ቆልዑ በኽዮም ዓውዓው ኢለ እየ ዝኸውን። እዚኦም እዮም በዲሎም፣ ንስኻ እንታይ ጌርካ? ንቐጽል። ሽዑ ኢልዎ። እሱ ኸዓ ናባና ጠምት በሎ። ናባና ጠምት ኢሉ። ናባና ጠምት፣ ናባና ርአ። ንሕና መልእኽቲ ኣለና። ንሕና ኣምባሳደራት ናይ ክርስቶስ ኢና። ንሕና ገንዘብ ጥራሕ ኣይኮናን እንህብ፣ ንሕና ህይወት እንህብ ሰባት ኢና። ዞዌ ናይ ኣምላኽ ናይ ባዕሉ ህይወት ኣባና ይዓዪ ኣሎ። ናይ ትንሳኤ መንፈስ ኣብ ውሽጥና ኣሎ። ሎሚ ንመከራኻ ክንውድኦ ኢና። ሎሚ ንሓይሊ ሰይጣን ክንሰብሮ ኢና። ንምንታይ? ኣብ ውሽጥና ናይ እግዚኣብሔር በረኸትን ናይ ትንሳኤ መንፈስን ኣሎ። እቲ ንክርስቶስ ካብ ሙታት ዘተንስኦ መንፈስ ንዓና ኣብ ውሽጥና ስለ ዘሎ፣ ሎማዓንቲ ካብ ለማናይ ምዃን ናብ ዘምልኽ ሰብ ጌርና ክንቅይረካ ኢና። ኣምላኽ ይመስገን። ጠምት ኢሉ ናብ ቃሉ ዝጥምት ሰብ፣ ነቲ ሕጉ ለይትን መዓልትን ዝመራምሮ ሰብሲ እንታይ እዩ? እንታይ እዩ? እንታይ እዩ? ብፁዕ እዩ፣ ብሩኽ እዩ፣ ዝተዓደለ እዩ፣ ዕድለኛ እዩ ማለት እዩ። ጠሚቱ፣ ጠሚቱ ሕጂ ኸዓ ጌጋ እዩ፣ ገንዘብ እዩ ዘሎ። ስጉን ኢልዎ፣ በል ኢልዎ። መጀመርያ መርድእ፣ ድሓር ብስራት ኢልዎ። በል ኢሎሞ፣ ገንዘብ ወርቅን ብሩርን የብልናን ኢሎሞ። ሰብኣይ ልዱ ሰተት ኢላ ኣላ ምስክናይ። እንታይ ዳይ እሞ ክጠምቱኒ ትብሉና ዳሞ ኢሎም ኣለዉ። ቸርች ሓደ መቸም ሓደ ኣሎ እንዶ ካብ ኣዝማድና ኩሉ ግዜ ሓሎ እንዶ ሓደ ተካል ዘመድ ነይሩና። ሓደ ካብ ዓድና ዝመፁ ሃገረ ሰብ ሒዝዎም ፌዝ ሚሽን ኢና ንሕና ናብቲ ናይ ፌዝ ሚሽን ቸርች ከይፈለጡ ከለዉ ድርግም ኣቢሎም ሰንበት መዓልቲ እቱ ተበሉ። ኣብ ምንታይ ኢኻ ኣቲኸን ኢሉ። ኣንታ ምንታይ እዩ ዘለኹ ኢሉ። እዚኣ እታ ናይ መብራህቱ ሃይማኖት እያ። በስመ ኣብ ወልድ መንፈስ ቅዱስ። ማርያም፣ ማርያም ኣስመረይቲ፣ ሎማዓንቲ ካብዚኣ ተውፂኹኒ፣ ካብዞም ፀረ ክርስቶሳውያን ተውፂኹኒ ክብሉ ከቀናዘው፣ ከቀናዘው። ኖባነ ዕሽር ምውፃእ ኮይኑ መብልዒ ቁርሲ እዮም ዘዝርዎ። ሕጂ እንታይ ኢሎም ከዓ፣ እዚአን መብልዒ ቁርሲ ከዓ እተን 30 ቅርሺ ሕጂ ክህቡኹም እዮም ኢሎም። ውይ ማርያም፣ ሎማዓንቲ ጥራሕ ኣውፅኒ። የብልናን ኢሎሞ። ገንዘብ ኣይኮና ንህብ ኢሎሞ። ቸርች ክብሪ ናይ ኢየሱስ እያ ትህብ። ቸርች መለኮታዊ ነገር እያ ትርኢ። ቸርች ኣብዚ ኣፍ ደገ ምስ ኣተኻ ዝቐንኻዮ ትረስዓካ። ኣቲቱድካ ትልውጦ፣ ቋንቋኻ ትልውጦ። እዞም መዘምራን ተሓጋጊዞም ድማ ኣብ ካልእ ሃዋህው የእትዉኻ። እዚ እዩ ናይ ቸርች ዕላማ እብለኩም ኣለኹ። ናይ ቸርች ዕላማ እንታይ? ንሰብ በቃ ትልውጦ። ኣብዚ ምስ ኣተወ ተራግፈሉ፣ ዲፕሬሽን ተራግፈሉ፣ ድኽነት ተራግፈሉ፣ ሕማም ተራግፈሉ። ኣብዚ እትያ ተረስዖ፣ ተዕጥቆ፣ ኣዕጢቓ ድማ ንቤቱ ትመልሶ። ዝተለወጠ ህዝቢ። ኣምላኽ ይመስገን። የብልናን ግን ከኣ ኣሎና ኢሉ። ኣለና። እንታይ ደኣ ኣለና ኢልዎ? እንታይ ኣለና? እንታይ ኣለና? ሽም የሱስ ኣለና ኢሉ። የሱስን ሽሙን ሓደ እዮም ትፈልጡ? የሱስ እንተልካን እሱ ዝተሎን ክልቲኡ ሓደ እዩ። ሽም የሱስ ግና ኣሎና። ሰማያት ዘንቀጥቅጥሉ ሽም ግና ኣሎና። ሽም የሱስ ግና ኣሎና። ሲኦል ዘንቀጥቅጠሉ ሽም ግን ኣሎና። ሽም የሱስ ግና ኣሎና። ንሞት ትስዕር ሽም ኣሎና። ሽም የሱስ ግን ኣሎና። ንነገስታት ዘንበርክኽ ኣሎና። ሽም የሱስ ግን ኣለና። ንካንሰር ዝቐትል ሓይሊ ኣሎና። ሽም የሱስ ግና ኣሎና። ንፍትሕ ዝሃርም መንፈስ ኣሎና። ሽም የሱስ ግና ኣለና። ኣጋንንቲ ዝወቅዕ ግና ኣሎና። የሱስ ሓይሉ ኣብ ምድሪ ገዲፍዎ ኸይዱ እዩ። ሓይሉን ስልጣኑን መስቀሉን ምልኣቱን ኣብዚ ምድሪ ገዲፍዎ ኸይዱ እዩ። ሽም የሱስ ግና ኣሎና። ሃሌሉያ። ኣሎና። ኣሎና እስከ በሉ። ኣሎና በቃ። ንኤርትራ መልሲ ኣለና በቃ። ንህዝቢ ኤርትራ መልሲ ኣለና። ንህዝቢ ኢትዮጵያ መልሲ ኣለና። መልሲ ኣባና ኣሎ። ንምንታይ? የሱስ ምሳና ስለ ዘሎ። ካብ ገዛእ ርእስና ኣይኮነን፣ ካብ ኣምላኽ ግን ኮይኑልና ኣሎ። ኣሎና። ዘይሓድገና፣ ዘይጥንጥነና፣ ዘይገድፈና፣ ቀረባና፣ ምሳና፣ ኣባና፣ ኣብ ልዕሌና፣ ኣብ ውሽጥና፣ ኣብ ልሳንና፣ ኣብ ልብና፣ ኣብ ቤትና፣ ኣብ ቋንቋና፣ ኣብ ማህፀንኪ፣ ኣብ ጉልበትካ የሱስ ግና ኣሎና። የሱስ ግና ኣሎና። እቲ ንዲያብሎስ ርእሱ ዝጨፍለቐ የሱስ ግና ኣሎና። ንሞት ዝሰዓረ የሱስ ግና ኣሎና። ግራቪቲ ዝሰዓረ የሱስ ግና ኣሎና። ንሕልቅነትን ስልጣናትን ዝሰዓረ ኣሎና። ኣጽዋሮም ዝገፈፈ ኣሎና። ኣብ ሰማያት ዝተቐመጠ ኣሎና። መጋረጃ ዝቐደደ ኣሎና። ኣብ ሰማይ ጠበቓ ኣሎና። ኣብ የማን ኣቦ ኮይኑ ዝልምነልና ኣሎና። ካህን ኣሎና። ዘራይ ኣሎና። ሓውና ኣሎና። ሃብቲ ኣሎና። ምልኣት ኣሎና። ሰማይ ምሳና፣ መላእኽቲ ምሳና፣ ኣቦ ምሳና፣ ወልድ ምሳና፣ መንፈስ ቅዱስ ምሳና። በይንና ኣይኮናን። ንመቃብር ዝልውጥ፣ ንቤት ማእሰርቲ ዝልውጥ፣ ቋንቋ ዝቕይር፣ ታሪኽ ዝቕይር ኣሎና። ጠቓዒትን ዕልልታን የሱስ። ኣሎና። ከም ዘይብሎም ኮንካ ኣይትመላለስ። ኣሎካ። ኣሎና። ሓደ ነገር ግና ኣሎኒ ይብል ጳውሎስ። ኣሎኒ። የብለይን ዝብል ድኻን ለማንን ጥራይ እዩ። ኣብ መንግስቲ ኣምላኽ ግን ድኻን ለማንን ዝበሃል የለን። ኣሜን በል በጃኻ። የለን፣ የለን። ሽዑ እተን ሳንቲም ዝቖጽራ የእዳው ንመጀመርያ ገለ ነገር ጨቢጠን፣ በቃ ንመጀመርያ ግዜ ጨቢጠን። ገሌና ሽጋራ ዝጭብጣ ዝነበራ ሕጂ ግና ክጭብጣ እየን። በቃ ገሌና ኣዋልድ ዝጭብጣ ዝነበራ ሕጂ ግን ካልእ ክጭብጣ እየን። ገሌና ካልእ ዝሕዛ ዝነበራ ሕጂ ግና ካልእ ክብሪ ክንሕዝ ኢና። በቃ መለኮታዊ ነገር ክንሕዝ ኢና። መንፈሳዊ ነገር ክንሕዝ ኢና። ካልእ ኣይንጭብጥን ኢና። ኢድ ሰብ ኣይጭብጥን እየ፣ ኢድ ኣምላኽ ደኣ እምበር። ሽዑ ሓይሊ ትንሳኤ ኣባኻ ክኣቱ እዩ። ሓይሊ መንፈሱ ኣብ ውሽጥኺ ክኣቱ እዩ። ዓጻጽምትኻ ክፍወስ እዩ። መዓናጡኻ ክፍወስ እዩ። ማህፀንኪ ክፍወስ እዩ። ደቅኺ ክፍወስ እዮም። ቤትካ ክፍወስ እዩ። ኩነታትካ ክፍወስ እዩ። ኣየራትካ ክፍወስ እዩ። ነቲ ዝጭበጥ ስለ ዝጨበጥካዮ በቃ። ሃሌሉያ፣ ሃሌሉያ፣ ሃሌሉያ። ጨቢጡ ንመጀመርያ እዋን ናይ ትንሳኤ መንፈስ ጨቢጡ። ንመጀመርያ እዋን እቲ መንፈስ ካብ ጴጥሮስ ናብዚ ሰብኣይ ሓሊፉ ማለት እዩ። ልክዕ ከምዚ ኤሌክትሪክ ናብ ውሽጡ ኣትዩ። ጴጥሮስ ወርቂ የብሉን፣ ማሕበር ኣምላኽ ድማ ወርቂ የብላን። ግና ንሰብ ትራንስፎርም ዝገብር ዝልውጥ ሓይሊ ኣምላኽ ግን ኣለዋ። ሃሌሉያ፣ ሃሌሉያ፣ ሃሌሉያ። የሱስ ይባረኽ። ሽዑ ኢልዎ፣ ተንስእ እሞ ኪድ ኢሉ። ተንስእ እሞ ኪድ ኢሉ። መንግስትና ናይ ምኻድ መንግስቲ እያ። የእጋርካ ሕጂ መንፈስ ክኣትወካ እዩ። ኣብ ኣእጋርካ መንፈስ እግዚኣብሔር ክኣቱ እዩ። ኣብኡ ምስ ኣተወ ድማ ንኣክኣብ ነቲ ብሰረገላ ዝውንጨፍ ክትቅድሞ ኢኻ። ንኣጋር ክትቅድማ ኢኻ። ንጴኒና ክትቅድማ ኢኻ። ንሄሮዶስ ክትቅድሞ ኢኻ። ክትቅድሞም ኢኻ ንኹሎም። ንፈርዖን ክትቅድሞ ኢኻ። ንድኽነት ክትቅድሞ ኢኻ። ንጽምዋ ክትቅድሞ ኢኻ። ንሞት ክትቅድሞ ኢኻ። ልዕሊ ኩሉ ክትከውን ኢኻ። ድሕሪት ኢኻ ዘለኻ፣ ብክርስቶስ ግን ቀዳማይ ክትከውን ኢኻ። ድሕሪት ኢኻ ዘለኻ፣ እቲ ናይ ትንሳኤ መንፈስ ኣባኻ ምስ ኣተወ ግን ቀዳማይ ክትከውን ኢኻ። ወይ ትንሳኤ መንፈስ ሓፍ ኣቢሉ፣ ሓፍ ኣቢሉ ዘተንስአ ኢየሱስ በቃ ናይ ዘመናት ሽግርና ዝፈትሕ፣ ናይዚ ትውልዲ እዚ ሽግር ዝፈትሕ ህዝቢ ኣብዚ ኣሎ። ናይ ኤርትራ ሽግር ዝፈትሕ ህዝቢ ኣብዚ ኣሎ። ናብቲ ኮፍ ኣቢሉና ዘሎ፣ ለመንቲ ገይሩና ዘሎ መንፈስ ዝሰብር ኣብዚ ኣሎ። ንጠንቆልቲ ከም ዘይነበሩ ዝገብሮም፣ ንቋንቋኦም ዝደባልቕ ህዝቢ ኣብዚ ኣሎ። ኣሜን በል በጃኻ። ኣብዚ ኣሎ ብል ኣለኹ ኣነ። እንቤልካ ኣለኹ ሎመዓልቲ። ኣብዚ ቤት እዚ ኣሎ። ኣብዚ ቤት እዚ ኣሎ። ሰብ ዘይጭብጥ፣ ካልእ ዘይጭብጥ፣ ንኣምላኽ ዝጭብጦ። ከይባረኽካ ኣይሓድገካን እየ፣ ከይባረኽካኒ ኣይሓድገካን እየ ዝብል፣ ክዳኑ ዝሕዝ፣ የእጋሩ ዝሕዝ፣ የእዳዉ ዝሕዝ፣ ከይሰዓምኩ ኣይገድፈካን እየ፣ ከይባረኽካኒ ኣይገድፈካን እየ። ታሪኸይ ለውጦ፣ ታሪኽ ቤተሰበይ ለውጦ፣ ታሪኽ ህዝበይ ለውጦ፣ ታሪኽ ሃገረይ ለውጦ፣ ታሪኽ ደቀይ ለውጦ፣ ታሪኽ ከባቢየይ ለውጦ ዝብል በቃ ሓድሽ ህዝቢ። ሃሌሉያ። ናይ እግዚኣብሔር መንፈስ የርእየኒ። ህዝቢ ክትንስእ ከሎ እርኢ ኣለኹ። መንፈሳውያን ደቂ ክትንስኡ ከለዉ ይርኢ ኣለኹ። መንፈሳውያን ደቂ ካብዚ ቤት እዚ ይትንስኡ ኣለዉ። ጻዕዳ ዝተኸደኑ፣ ኣብ ኣእዳዎም ድማ ሰይፊ ዝሓዙ፣ ዋላ ሓደ ዝስዕሮም ዘይብሎም ኣዝዩ ጨካን ህዝቢ፣ በቃ ታሪኽ ዝልውጥ፣ ታሪኽ ዝቕልስ ህዝቢ ካብዚ ቤት እዚ ይትንስእ ኣሎ። ካብዚ ቤት እዚ ይትንስእ ኣሎ። እቶም ሓያላት ይቀዳደሙ ኣለዉ። ሰይፊ ድማ ይወሃቦም ኣሎ። ናይ ሕነ ምፍዳይ መንፈስ፣ ናይ ሕነ ምፍዳይ ዘሎ መንፈስ ዘለዎም፣ ናይ ብቀላ መንፈስ ዘለዎም፣ ነቲ ሓይሊ ጠንቆልቲ ዝሰብሩ፣ ሓይሊ ድኽነት ዝሰብሩ፣ ሓይሊ ስደት ዝሰብሩ፣ የስ፣ ታሪኽና ዝቕይሩ፣ በቃ ማህፀና ዝኸፍቱ፣ ሓያላት ዝኾኑ ጀጋኑ፣ ቋንቋና ዝቕይሩ፣ ብኽያትና ናብ ሰሓቕ ዝልውጥዎ እግዚኣብሔር ኣብዚ ቤት እዚ የተንስእ ኣሎ። የተንስእ ኣሎ እብል ኣለኹ። ካብ መቓብር ይትንስኡ ኣለዉ። ካብ መቓብር ይትንስኡ ኣለዉ። መቓብራት ይፍንቀል ኣሎ ኣብዚ ገዛ እዚ። መቓብራት ይፍንቀል ኣሎ። ህልውና ኣምላኽ ይመጽእ ኣሎ። ናይ እግዚኣብሔር መንፈስ፣ ናይ የሱስ መንፈስ፣ ናይ ክብሪ መንፈስ ተተንስኦም። ሓያላት ጀጋኑ ይትንስኡ ኣለዉ። ነዚ ትግርኛ ዝዛረብ ህዝቢ ዝልውጡ፣ ንኤርትራ ዝልውጡ፣ በቃ ንድኽነትና ዘልግሱ፣ ንውርደትና ዘልግሱ፣ ሓያላት ዝኾኑ፣ በቃ ምስ ነገስታት ዝማኸሩ ጀጋኑ፣ ምስ ጀነራላት ዝማኸሩ፣ ፋብሪካታት ዘውፅኡ፣ ድኻታት ዝኣልዩ፣ ፋብሪካታት ዝኸፍቱ ሓያላትን ስልጡናትን ሰባት እግዚኣብሔር ካብዚ ቤት እዚ የተንስእ ኣሎ። ይሪኦም ኣለኹ፣ ብኣዒንተይ ይትንስኡ ኣለዉ። ሃሌሉያ፣ ሃሌሉያ። ክብሪ ንየሱስ ይኹን። ክብሪ ንየሱስ ይኹን። ብሩኻት ህዝቢ፣ ክብሪ ነቲ ገንሸል ይኹን። ክብሪ ነቲ ገንሸል ይኹን። ሃሌሉያ። ሓፍ ኢሉ ንመጀመርያ እዋን የእጋሩ ዝኸብዲ እግሩ መሬት ረጊጹ ይፈልጥን እዩ። ከምኡ እንዲና ንሕና ሰላም ዶ ንፈልጥ ኢና? ህዝቢ ኤርትራ ብቦምባታትን ብኩቦንን ልብና ዝፈልጠነ ጠፍኣና ህዝቢ። ዕድሜና ዝተወደአ፣ ዕድሜኹም ዝተወደአ ክተት ዝበልኩም። ያ፣ ሕጂ ግና ኢሉ ታሪኽ ክልውጥ እዩ። ሕጂ ግና ታሪኽ ናይዚ ህዝቢ እዚ ክልወጥ እዩ። ለዋጢ ድማ ንስኻ ኢኻ። ለዋጢቱ ድማ ንስኻ ኢኺ። ለዋጢ ድማ ንስኻ ኢኻ። ሕጂ ግና ብእግርኻ ጠጠው ክትብል ኢኻ። ድሕሪ ሕጂ ዝድንገጸልካን ዝትኮበልካን ኣይኮንካን። ድሕሪ ሕጂ ንስኻ ሃብታም ክትከውን ኢኻ። ናይ እግዚኣብሔር ክብሪ ኣባኻ ክዓልብ እዩ። ናይ እግዚኣብሔር ምልኣት ኣባኻ ክዓልብ እዩ። ናይ ትንሳኤ መንፈስ፣ በቃ ሓያል ዝኾነ ናይ ትንሳኤ መንፈስ፣ ታሪኽ ዝቕይር፣ በቃ ታሪኽ ዝቕይር፣ በቃ ኣጋንንቲ ዘርግፍ መንፈስ፣ ኣጋንንቲ ዘርግፍ መንፈስ። ኣውልያ ድዩ፣ ቆለ ድዩ፣ ጠንቆላይ ድዩ፣ ንዑ ዝሃርም መንፈስ እግዚኣብሔር ከልዕል እዩ። ሃሌሉያ፣ ሃሌሉያ። ጠጠው ክትብል ኢኻ ድሕሪ ሕጂ። ለማናይ ጥራሕ እዩ እግሪ ሰብ ዝርኢ። እስኻ ግና ዓይኒ የሱስ ክትርኢ ኢኻ። እስኻ ግና ጴንኤል ክኾነልካ እዩ። እስኻ ግና ገጽ የሱስ ክትርኢ ኢኻ። ነቲ ዝርእየካ ክትርእዮ ክትጅምር ኢኻ። ስለዚ ድማ ካልእ ሰብ ክትከውን ኢኻ። ዘረባኻ ካልእ፣ ራእያትካ ካልእ፣ ሓሳብካ ካልእ። "We have the mind of Christ" ኢሉ። ናይ ክርስቶስ ሓሳብ ኣለና። ነቲ ዘይረአ ንርኢ። ንዓና ዝደናገረና የልቦን። ንትርጉምን ንፈልጥ። ተንስኡ፣ ተንስኡ፣ ተንስኡ። ዝተንስአ ሓፍ በለ፣ ተዛወረ ድማ ኢሉ። ስር በለ፣ ዘለለ ድማ። ኩላትና ሓፍ ንበል። ስር በለ፣ ተዛወረ ድማ። ኣሜን በል በጃኹም ህዝቢ ኣምላኽ። እስከ ጣቕዒትን ዕልታን ንየሱስ እስከ ይኹን።